ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ዝሓለፈ ሰሙን ቀጺሉ ነይሩ፣ ዝተረኽበ ውጽኢቱ ይስዕብ። ኣብ ጸወታ ኩዕሶ እግሪ ደቂ ኣንስትዮ ክሊ ዕድመ 11ን ትሕቲኡን ቤት ትምህርቲ ማዕርነት ንፈለገ 4 ብ1፣ ጎዳይፍ ንጸዳዱ 2 ብ0፣ መደበር ምስምባ ደርሆ 0 ብ0 ተፈላልየን። ብደቂ ተባዕትዮ ድማ ወኪ ዱባ ንዓዲ ጓዕዳድ 3 ብ1፣ መረብ ንዓዲ ሰጉዶ 2 ብ0 ክስዕረን ከለዋ፣ ማዕርነት ምስ በለዛ 1 ብ1 ተፈላልያ። ኣብ ግጥም ኩዕሶ እግሪ ማእከላይ ደረጃ ክሊ ዕድመ 13ን ትሕቲኡን ደቂ ኣንስትዮ ዓዲ ጓዕዳድ ንሓድነት 3 ብ1፣ ባሕቲ መስከረም ንተኽለ ዓገባ 3 ብ2፣ ርእሲ ዓዲ ንኣርባዕተ ኣስመራ 1 ብ0 ዝኾነ ውጽኢት ከፋንወን፣ ብደቂ ተባዕትዮ ድማ ኣልኣመል ንደቂ ተሽም 1 ብ0፣ ሓድነት ንፍረ ሰላም 3 ብ0 ብፎርፋይት ምዃኑ እዩ። ዲያ ምስ ዓዚን ድማ 0 ብ0 ተፈላልየን። ኣብ ውድድር ኩዕሶ መርበብ ማእከላይ ደረጃ ደቂ ኣንስትዮ ባና ንባሕቲ መስከረም፣ ጌሽናሽን ንኣርባዕተ ኣስመራ፣ ሓድነት ንደቂ ተሽም ብተመሳሳሊ ውጽኢት 2 ብ0 ክዕወታለን። ኣብ ተመሳሳሊ ውድድር ደቂ ተባዕትዮ ሚናበ ዘርኣይ ንኣዱሊስ 2 ብ1፣ ዲያ ንጋላ ነፍሒ፣ ሓድነት ንባና ብተመሳሳሊ ውጽኢት 2 ብ0 ስዒረነን። ኣብ ውድድር ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ባሕቲ መስከረም ንማርኮኒ 58 ብ6፣ ፊንላንድ ንሓድነት 30 ብ6 ከሰንፈን፣ ብደቂ ተባዕትዮ ድማ ሓድነት ንደቂ ተሽም 7 ብ1፣ ደንበ ሰምበል ንዳሉል 54 ብ6 ተዓዊተናለን። ኣብ ውድድር ኩዕሶ እግሪ ካልኣይ ደረጃ ዕድመ 15ን ትሕቲኡን ደቂ ኣንስትዮ ባርካ ንኣስመራ ሓፈሻዊ 4 ብ1፣ ቀይሕ ባሕሪ ንጻዕዳ ክርስትያን 3 ብ1፣ ሰማእታት ንሓላይ፣ ደንበ ሰምበል ንኢብራሂም ሱልጣን ብተመሳሳሊ ውጽኢት 1 ብ0 ተዓዊተናለን። ኣብ ተመሳሳሊ ዕድመ ደቂ ተባዕትዮ ርእሲ ዓዲ ንሓርነት 10 ብ0፣ ሰምበል ንተኽለ ዓገባ 8 ብ0፣ ባርካ ንልምዓት 4 ብ0፣ ኣስመራ ሓፈሻዊ ንኣዱሊስ 4 ብ2፣ ቀይሕ ባሕሪ ንኢሳቅ ተወልደመድህን 3 ብ0፣ ጻዕዳ ክርስትያን ንድያ 3 ብ1፣ ኢብራሂም ሱልጣን ንደንበ ሰምበል 2 ብ0 ኣፋኒነን። ሓላይ ድማ ምስ ሰማእታት ማዕረ 0 ብ0 ተፈላልያ። ኣብ ውድድር ኩዕሶ ኢድ ካልኣይ ደረጃ ደቂ ኣንስትዮ ባርካ ንማርኮኒ 6 ብ1፣ ደንበ ሰምበል ንቀይሕ ባሕሪ 3 ብ2፣ ሰማእታት ንጻዕዳ ክርስትያን 2 ብ1፣ ኣስመራ ሓፈሻዊ ንሓላይ 3 ብ0 ብፎርፌ፣ ብደቂ ተባዕትዮ ድማ ቀይሕ ባሕሪ ንልምዓት 15 ብ5፣ ባርካ ንሓርነት 14 ብ3፣ ደንበ ሰምበል ንጻዕዳ ክርስትያን 9 ብ5፣ ማርኮኒ ንኣስመራ ሓፈሻዊ 5 ብ4 ዝኾነ ውጽኢት ተዓዊተናለን። ጎኒ ጎኒ ናይዚ ግጥማት ባድሚንተን፣ ሰደቓ ቴኒስ ባይታን ማእከላይን ካልኣይን ደረጃ ኣብያተ ትምህርቲ ኣብ ሜዳ ቤት ትምህርቲ ደንበ ሰምበል ይካየድ ኣሎ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።